ሰላም ንዓኹም ይኹን ዝኸበርኩምን ዝኸበርክንን ኣብ ርሑቕን ኣብ ቀረባን ዘለኹም ተኸታተልቲ መደብ ቻነል ኤምቲቪ ዝኸበረን ዝዓዘዘን ዕዙዝ ሰላምታና ይብፅሓኹም ካብዚ ካብ ቻነልና ቻነል ኤምቲቪ ብምቕጻል ሰላም ነቲ ናይ ሕጂ ሒዝናልኩም ቀሪብና ዘለና መደብ ጥቕምታት ቀመማት ኣብ ጥዕና ወዲ ሰብ ብፍላይ ኣብ ግዜ ዛሕሊ ማለት ቁሪ ክረምታዊ ክሊማ ተለዋዋጢ ኣየር ወይ ከዓ ኣብ ግዜ በረድ ኣብ ቀዳማይ ዓለም ወይ ከዓ ምዕራብ ዓለም እንቕመጥ ሕብረተሰብና እንታይ ዓይነት ኣጠቓቕማ ተጠቂምና ኢና ነዞም ዓይነት ሕማማት እዚኦም ማለት ከም ሰዓል ናይ ጎረሮ ምዕፃው ናይ ኣፍንጫ ሰዓል ብሓፈሻ ማለት ከመይ ጌርና ንከላኸላ ዝብል ርእሲ ዓንቀጽ ሒዝናልኩም ቀሪብና ኣሎና ብትከታተሉና ብጽሞና ንዕድመኩም ማለት እዩ ናብቲ ሒዝናልኩም ዘለና መደብ ቀዳማይ ቁፅሪ ሓደ መዓር ማለት እዩ መዓር ኣብ ሓደ ድኳን ኬድካ 500 ሚሊግራም ንዝኸውን ዓቐን ዘለዎ መዓር ብምግዛእ ነዚ መዓር እዚ ጻዕዳ ሽጉርቲ ወይ ከዓ ጋርሊክ ይብልዎ ሓደ ኣዳሊና ካብ ሓደ ክሳብ 2 ቅራፍ ጻዕዳ ሽጉርቲ ጅንጅብል ከዓ ሓደ ፍሬሽ ጅንጅብል ወይ ከዓ ልሕጻጽ ወይ ከዓ ሓደ ጭዳድ ንእስ ዝበለ ካብ ሓደ ፍርቂ ዓካር ናይ ጻዕዳ ሽጉርቲ ወይ ከዓ ኩንኡ ምስ ዝኸውን ብምድላው ወይ ከዓ ሲናሞን እዚ ቃርፋ ከዓ ወይ ከዓ ሓርጭ ቃርፋ ካብ ሓደ ክሳብ ካብ ፍርቂ ክሳብ ሓደ ወይ ከዓ ክሳብ ሓደ ከም ኣድላይነት ዓቕን ዘለዎ መጢንካ ምስ እተዳልዎ እዚ ኣዳሊኻ ኩሉ እቲ ጻዕዳ ሽጉርትን ጅንጅብልን ወይ ከዓ እቲ ቃርፋ ጥሑን ወይ ከዓ ሓርጭ ብምዃን ኣብ ላዕሊ ብምውሳኽ ማለት እቲ ጻዕዳ ሽጉርትን ጅንጅብልን ግን ብሓንሳብ ብምውቃጥ ወይ ከዓ ብምጅፋዕ ጀፊዕና ብምጥሓን ማለት እዩ ኣብቲ ሓደ ፍርቂ ኪሎ መዓር ዝኾነ ወይ ከዓ 500 ሚሊግራም መዓር ዝኾነ ወይ ከዓ ወለል ዝብል ጻዕዳ ሽጉርትን ጅንጅብልን ኣብኡ ብምሕዋስ ነቲ ቃርፋ ወይ ከዓ ሓርጭ ሲናሞን ፓውደር ኣብኡ ብምእታው ንብሙሉ ብሓንሳብ ነብዕጦ ምስ ኣብ ዓጥናዮ ንሓደ 2 መዓልቲ ዝኸውን ኣብ ሓደ ጣውላ ገዲፍና ዓፂና እቲ ጻዕዳ ሽጉርትን ጅንጅብልን ዓፍ እናበለ ልክዕ ንላዕሊ የብል እሞ መሊስና ድማ ብምድዋስ ኩሉ ክሓብር ከም ዘለዎ ጌርና ንሓደ ሳልስቲ ዓፂና ኣብ ሓደ ጣውላ ብምግዳፍ ንሓደ ሳልስቲ ተጸቢና ክንጥቀመሉ እንኽእል ኣገባብ ብኸምዚ ጌርና ካብ ሓደ ክሳብ 2 ኣብ ጥራሕ ከብድና ንጉሆ ተሲእና ማለት እዩ ክንበልዕ ከም ዘለና እዮም ሕክምናታት ወይ ከዓ ሓኻይ ዝሙዕዱ ብምቕጻል እዚ መዓር እዚ እቲ መቐረት ናይ መጀመርታ ክበዓጥ ከሎ ዝነበረ ጣዕሙ ወይ ከዓ መቐረቱ ድሕሪ ሳልስቲ መቐረቱ ወይ ከዓ ጣዕሙ ካልእ ኮይኑ ይቕይር ምክንያቱ ካብቲ ኣዝዩ ሽታ ናይ ጻዕዳ ሽጉርትን ቃርፋን ዝነበረ ሽታ ሃንገፍትኡ ቀልጢፉ ናይ ክበንን ተኽእሎ ስለ ዘይብሉ ምስ በነነ ኣብ ድሕሪ ሳልስቲ ካብ ሓደ ክሳብ ሓደን ፈረቓን ዘሎ ወይ ክሳብ 2 ማንካ ሻሂ ጨሊፍና ንጉሆ ኣብ ጥራሕ ከብድና ብምብላዕ ወይ ከዓ ብምልሓስ ዲና ክንብሎ ብምብላዕ ክንከላኸለሉ ንኽእል ኢና ማለት እዩ ነቲ ጻዕዳ ሽጉርትን ጅንጅብልን
ማዓር እውን ኣንጻር ባክቴርያ ብምዃኑ እዩ ዘስተምህረና ማለት እዩ። ቀፂልና ምሸት እውን እንተ ዘይክኢልና ብፃልጦ ክንበልዖ እንተ ዘይደኣ ክኢልና ማለት እዩ ምስ ባኒ ኣቋሲና እውን ክንበልዖ ከም እንኽእል እዮም ዝምዕዱ ሓኻይም ወይ ከዓ ደጓትር። ስለዚ ከምዚ ጌርና ጥዕናና ጥዕና ነብስና ወይ ከዓ ኣብ ክንዲ ሕክምና ተኸላኺልካ ጥዕና ከም ዝብልዎ ኮይና ክንከታተል ከም እንኽእል እዮም ዝምዕዱና ማለት እዩ። እዚ ብምግባር ኩሉ ግዜ ጥዕናና ክንከታተል ከም እንኽእል ውፅኢት እውን ከም ዘለዎ ካብ ዝረኸብናዮ ሓበሬታ የረድእ። ካልኣይ ፀባ ምሸት ቅድሚ ምድቃስና ወይ ከዓ ድሕሪ ምግቢ ምብላዕና ቅድሚ ምድቃስና ማለት እዩ ፀባ ነዳሉ ፀባ ኣዳሊና ፀባ ነፍልሕ ፀባ ምስ ኣፍላሕና ቅድሚ ምፍላሕና ኣብኡ ምስ ሓደ ጭዳድ ወይ ከዓ ጭላፍ ናይ ሓደ ጅንጅብል ፍሬሽ ምስኡ ድማ ፃዕዳ ሽጉርቲ ሓደ ዓካር ማለት እዩ ብምግባር ክልቲኡ ኣዳዊስና ብሓንሳብ ኣጥሊቕና ክፈልሕ ከም ዘለዎ ምስቲ ፀባ ብምግባር ኣፍሊሕና ብመዓር ጌርና ኣብ ክንዲ ብሽኮር ክንሰትዮ እንከለና ከዓ ነዚ እውን ነቲ ሰዓል ወይ ከዓ ናይ ጎረሮና ዘለና ሕርኽራኽ ክኸፍተልና ወይ ከዓ ከሕውየልና ከም ዝኽእል እዮም ዝሕብሩና ሓኻይም። እንደገና ኣይተኻእለን ብከምኡ ጌርና እንድሕር ዳ ኣማርኡ እውን ብምሉእ ጀፊዕና ልክዕ ከም ቅጫ ኣቋሲና ኣብ ኣፍና ማለት እዩ ሓይኽና እውን ክውሕጦ እንተ ዳ ውሒጥናዮ ንክልቲኡ ፅቡቕ ጥቕሚ ወይ ከዓ ውፅኢት ከም ዘለዎ እውን ብዝተፈላለየ መልክዕ ከዓ የረድአና ማለት እዩ። ስለዚ ከምዚ ብምግባር ኣነ ወይ ከዓ ንሕና ማለት እዩ ውፅኢት ከም ዝረኸብናሉ ክንሕብረኩም ንፈቱ። ቁፅሪ 3 ሻሂ ከም ኖርማል ሻሂ እነፍልሖ ማለት እዩ ወይ ከዓ ሻሂ ኣብ ክንዲ ሽኮር ብመዓር ማለት እዩ መዓር፣ ለሚን፣ ቃርፋ ወዘተረፈ ከም በዓል ቆፅሊ ሻሂ ወይ ከዓ ቅንፍር ግሌቭስ ወይ ከዓ ላም ይብልዎ ወይ ከዓ ሲናሞን ወይ ከዓ ቃርፋ ወይ ከዓ ካርዳሞም ዝበሃል ቅመማት እዚኦም ቅመም ሻሂ ኢና ንፅውዖም ንሕና ብዓድና እዚኦም ብምልኦም ብምድላው ሓደ ብምግባር ኣዳሊና ሻሂ ማይ ነፍልሕ ማለት እዩ ወይ ከዓ ብመዓር ኣብ ክንዲ ቆፅሊ ሻሂ ከዓ ንለሚን እውን ብፃልጣ ንለሚን ኣብኡ ምስቲ ማይ ነፍልሖም ዓፍ ምስ በለ ብመፅፈፊ ጌርና ወይ ከዓ ብመንፊት ዘቂቅና ብናይ መንፊት ናይ ሻሂ ጌርና ኣብ መዓር ምስ መዓር ጌርና ከም ሻሂ ንሰትዮ ንስኹማን ኣብ ጥራሕ ከብድና ንስኹማን ንኮለስትሮል ንናይ ብዝሒ ደም ከም ንብሎ ማለት እዩ ፈት ናይ ወይ ከዓ ፋት ናይ ሰራዊት ደምና ከም ዝከላኸለልና ከዓ ይሕብሩ ደጓትር ወይ ከዓ ሓኻይም ማለት እዩ። ሻሂ ማይ ነፍልሕ ማይ ብለሚን ወይ ማይ ምስ ቃርፋ ቅንፍር ካርዳሞም ዝበሃል ቅመማት እውን ኣፍሊሕና መብዛሕትና ግን ከየፍላሕና ውርድ ክብል ከሎ ኣጥልቕ ኣቢልና ኣውሪድና ኢና ንጥቀመሉ ብምፍላሕ ልክዕ ከይሃፈፈ እቲ ማርኡ ከይጠፍአ እዚ ሻሂ ተጠቒምና ብመዓር ጌርና ኣብ ክንዲ ብሽኮር ምክንያቱ መዓር እውን ኣንጻር ባክቴርያ ናይ ምክልኻል ዓቕሚ ወይ ከዓ ህያብ ወይ ከዓ ተፈጥራዊ ትዕድልቲ ዘለዎ
تهواس لزخانة بخمس جرنا تتقيمنا هواتنا كنكلاخل أبكن حكمنا تخلاخلنا تعنا خوينا أبجزانا بمخان كنكاتاتل كم إنخيل حقايم ويكا دوبات يحبرو إزي بمدلاو معلتاوي ويكا مشيت نقو بمستاي بزن استفلاليا سلست عينت زرعناين ببكتيريا ويكا ببكتيريا نزقات حمام نايكن بعل سعال عينت ون كم بعل زي كوليسترول كنولد صنعنا سبحي أبدمنا كنكالاخل كم إنخيل حقايم بزرزر يحبرنا زي منشو نايلوم زنبر مدبنا إذ مثل نيرو منشو دما كاب هيلز إنفايو صنيلكم جزيكم سويكم كتكاتاتلنا سلت صنعكم بلبي عزينا إنا نمسجنكم كبرتي هابلنا دما نبلكم بمغتصال انت دا فتيكمو انت دا دليكمو أقداسي انت دا إلكمو أميشارشتا ناتنا بيتسه ويكا عماويل كيكونكم متان كي تحالفو سابسكرايب كتقبرو بخبرن بتحتنا نحطكم أبز قصل سراح ويكا فيديو كسام نراغب سنين سلام نعاكم يخون سلام نعاكم يخون